ምዕራፍ 7 وعلى بيت جيرجسن تعبين قدم وعلى زنبر خنتات حدش معبالتات أمتحت وعلى بيت جيرجس وتم ابتوانتي على زبالو زنبور مرحتنا يتنزق على قلا زنبرانا بوليتيكا ومحبراتن من قسقاساتن زتساتفالو اخيبا نبري علامو وتم ابناصنت ኤርትራን ሕብረት ምስ ኢትዮጵያን ተፋላለዮም ዝነበሩ ወገናት ክራኸቡሞ ኣብ ሓደ ማእከላዊያት ተዓራቕ መገዲ ክሰምሩ ነበረ ትሬቫስኪስ بينهم انتزقدفو ኤርትራውያን ሕብረት ይኹን ፈለይቲ ኣብርት ዓው ዝኾነ ስምምዕ ክበጽሑ ከም ዝኽእሉ ዘርኢ ምትእኽኻብ መንባሩ የረድ ኤርትራውያን ግን ህድኢሎም ይመያየጡ ይነበሩ ከበሳታት ኤርትራ ኣብ መንጎ ሕብረትና ጽነትን ኣዝዩ ተፋላልዩን ሲኒት ሲኢኑን ግደ ሽፍትነትን ቅሉዕ ምትእትታው መንግስቲ ኢትዮጵያን ይኸውን ከም ዝነበረ ርኢና ኣለና መታሕት حجاب شحنت شعات 146 ون بتناي تغرش ماغله ግርጭትን بحمام دحر زمتታት ዓለሙን ጣዝን ፈጺሙ አይቀሰነን ዝነበረ እዚ ዳሕረዋይ ማለቱ ግቤን ዓምርን ሃደን ደዋን በነሐሰ شحنت شعات 145 ናይ መወዳእታ ማዓልቦን ሰላምን ረኺቡ ዘውከት ዝምስ ዓረፈ ጥራዩ ኸኣ ህዝብ ምዕራባው ቆላ ከም ህዝብ ሰሓልን ክፋል ሰንሒትን አንጻር ግዝአት ሽማግለ ክንቀሳቀስ ዝጀመረ ትሬቫስኪ ስሞ ኣብ ኣጋሞ ወዳእታ 1946 ዳርጋት 19 ህዝብ ትግራይ አንጻር ግዝአት መሳፍንቱ ተላዒሉ ይዝብል ቅድሚኡ ተባታቲኑ ዝንቀሳቀስ ዝነበረ ወታደራው ምምሕዳር ብሪጣንያ ነዚ ከምዚ ዝመሰለ ኣዝዩ ኣዋጣሪ ኩነታት ፍታሕ ክረክብ ሃሰው ክብል ጀመረ ሓደ ካብቶም ደቂቕ መጽናዕት ብዛዕባ ኣቃውማ ህዝብ ትግራይ ዝገበሩ ሰበስልጣን ከም መንባሩ ትሬቫስኪስ ብዛዕባ ዝጉዳይ ዘዕሙቕ ዝበለ ፍልጠት ነይርዎ እዩ ኣብቲ ፈለማ ይብል ንሱ መራሕትና ይተን ዝተፈላለያ ቀቢላታትን እንዳታትን ትግራይ ነፍስ ወከፈነተን ኣዝዩ ውሕድ ህዝብ ዝነበረኑን ከይተረፋ ነፍሰን ዝኸኣላ ፖለቲካዊ ኣሃዱታት ንኽኾና እዮም ዝጠልቡ ነይሮም እዚ ምጭርራም እዚ ክፈጥሮ ዝኽእል መምሕዳራዊ ጸገም ኣብ ግምት ብምእታው ግን እንግሊዛውያን ኣማሓደርቲ ኣብ ዕብይ ዝበላ ጉጅለታት ተጠርኒፈን ካብቶም ሽማግለን መሳፍንትን ሓርነትን ክረኽባ ይመርጹ ነበሩ እዚ ሓሳብ እዚ ግብራውን ክኸውን ዘኽኣሉ ይብል ትሬቫስኪስ ኣብ ከረንን ኣቁርደትን ዝነበሩ ትግረ ዝመበቆሎም ነጋዶን ካልኦትን ነበሩ ሓደ ካብዚኣቶም ሼኽ ኢብራሂም ሱልጣን ኮይኖም እትፍታሕ ነተን ኣብ መበል 16-17 ዘበን ዝተበታተናን ዝጠፍኣን ናይ ጥንቲ ቀቢላታት እንዳታትን ትግራይ ዳግም ውዳብ መንባሩ ነት ምምሕዳራትን ብህሉሞ ንሱውን ስለ ዝተቐበሎት ናይ ዳግመ ውዳብ መስርሕ ብ1947 ተጀመረ ኣቐዲሙ ኣብ ምጅማር 1946 بسم دارقا ملا اسلاماو حزب ኤርትራ ዝፈረሙ ምስለነታትን ኖታብልን ናጽነት ኤርትራ ከም ዝሓተ ቱሪኢና ነርና እቲ እስላማው ህዝቡን ምስ ኢትዮጵያ ምሕዋስ ዝባል ሓሳብ ዝቃወም ከም ዝነበረ ኣብ ሕቶ ዝኣቱ ይኮነን ካልእ እንተ ተረፈ ኢትዮጵያ ከም ክርስቲያናዊት ሃገር ስለትፍለጥን ኣብ ኤርትራውን ብማሕበር ሕብረት ኣቢላ ክርስትና ዝኣንፈቱ ስብከት ሰብኽ ስለ ዝነበረትን ናብ ኣገጹ ዝዘዙ ኤርትራዊ ኣስላም ኣዝዩ ውሕድ ክኸውን ግድን ነይሩ ናይ ሽዑ ሰነዳት ብሪጣንያውን እስላም ኤርትራውያን ኣብ ልዕሊ ኢትዮጵያ ኣሕዲሮሞን ዝነበሩ ኩትር ፍርሒ ይዛረብሉ ነይሮም እዮም እዚ ግን ብቱን ነበረ ጥሙር ፖለቲካዊ መግለጹን ኣይነበሮን በቲ ምምሕዳር ብሪጣንያ ዘንቆሎ ጉዕዞን ኣብ ጥርናፈ ቀቢላታትን እንዳታትን ትግራይ ግን ነቲ ዛጊት ፋሒሉ በብሸነኹ ዝካየድ ዝነበረ መልዓል ህዝቢ ትግራይ ናይ ሓድነት ኣንፈት ከትሕዞ ጀመረ በብግዚኡ ኣኼባታትና ተኻየደ ፋሒለን ዝጸንሓ ተዛመድቲ ዝነበራ ጉጅለታት ክራኸባን ክዛተያን ምስ ጀመራ ተበቲኹ ዝነበረ ኣፋትል ክለጋገብ ተራእየ ትግራይ ሳሕልን ባርካን ጥራይ ዘይኮኑ ንመሳፍንቲ ግብሪ ምኽፋል ጸሊኦም ዝነበሩ ቀቢላታት ናራውነት ዳግመ ምውዳብ ተሓወስዎ ኣብ ሰምሃር ብግዝኣት ናይባት ሰልኪዮም ዝነበሩ ትግራይ ኣሰር ሰዓቡ ببريطانيا ዝተጀመረ ኣገባብ ኣፋታት ሓመል ልዓል ትግራይ ከመይ ዝመሰለ ናይ ርሑቕ ሰዓቤን ከም ዘምጽእ ጸኒሕና ክንምርምር ኢና
ናይ 1946 ናይ ቀረባ ውጽኢቱ ግን ንፖለቲካዊ ሃዋሁ ናይቲ እዋንን ናይ ሓዋሩ ኣካይድኡን ብርቱዕ ጽልዋ ኣምጽኣሉ ብቐዳምነት ኣብ መላእ ኤርትራ ተራእዩ ብዘይፈልጥ ደረጃ ኸኣ ሓደ ዝዓይነቱን ድሌትን ሸቶን ዘለዎ ርክብ ህዝቢ ተራእየ ካልኣይ ከዓ ስግር ውሱን ከባቢኦም ደረጃ ሃገር ክጥሙቱ ዝኽእሉ ኣብ ልዕሊ ህዝቢ ሰረት ዘለዎም መራሕቲ ብፍላይ ከዓ ሼኽ ኢብራሂም ሱልጣን ተቐልቀሉ ነዚ ኣገዳሲ ምዕባሌታት ዝግን ክነጋንኖ ወይ ልዕሊ ሚዛኑ ዝኾነ ግምት ክንህቦ ይግባአን ብሓፈሽኡ ኣብ ኤርትራ ትሑት ተመክሮ ናይ ፖለቲካዊ ጥርናፈ እዩ ዝነበረ ሕጂውን ሓበራዊ ቃልሲ ዝፈጠሮ ርክብ ህዝብታት ትግረ ነይሩ ክበሃል እንከሎ ጥምረት ናይ ኣተሓሳስባን ተግባርን ነይሩ ማለት ኣይኮነን ስግር ውሱን ከባቢታት ተቐባልነት ዝረኸቡ መራሕቲ ተቐልቂሎም ማለት እውን ብሱል ናይ ኣመራርሓ ስልትን ስትራቴጂን ክሕንፅፁ ተጀሚሩ ነይሩ ማለት ኣይኮነን ህዝባዊ ምልዕዓል ግን ህቡባት ዝኾኑ ህዝባውያን መራሕቲ ፈጢሩ ትረቫስኪስ ከም ዝብሎ ኣብቲ መጀመርታ ኢብራሂም ሱልጣን እውን እንተኾኑ ነዚ ባይታ ዝመበገስ ሓደ ፖለቲካዊ ምንቅስቓስ ክገብርዎ ዝሓስቡ ዝነበሩ ይመስሉ ይኹን እምበር ናይ ሕብረት ምንቅስቓስ ሓይል እናረኸበ ብዝመጸሉ እዋን ኣብ መንጎ ናይ ትግረ ምልዕዓል ሓደ ስግኣት ይፍጠር ነይሩ እዩ መንግስቲ ኢትዮጵያ ርስቲ ንበዓል ርስቲ ትብል ከም ዝነበረ ተቐዲምና ርኢና ኣለና እቲ ንቐቢላታት ትግረ ጠርኒፍካ ስልጣን ብምሃብ ሓራም ውፃእን ዝብል ናይ በዓል ሼኽ ኢብራሂም ምንቅስቓስ ንገለ ካብቶም መሳፍንቲ ኣኽወሪው ናብ ኢትዮጵያ ቁልሕ ከብሎም ጀሚሩ ነበረ ምስ መራሕቲ ሕብረት እውን ርክብ ንኽገብሩ ደረኾም እዚ ሓድሽ ናይ ማሕበር ሕብረትን መሳፍንቲ መታሕትን ምጭንናው ብወገኑ ድማ ነቲ ናይ ትግረ ምልዕዓል ፖለቲካዊ ኣንፈት ከትሕዞ ጀመረ ብኻልእ ኣዘራርባ ኢትዮጵያ መጽያ ምስ ሽማግለን ተሓቢራ እቲ ክፈርስ ዝተባህለ ስርዓት መስፍንነት መሊሱ ነፍሲ ከይዘርእ መሳፍንቲ ነቲ ናይ ቀደም ቦታኦም ከይዕቅቡ ኣዝዩ ዘስግእ ኮነ ስለዚ ነቲ ተወፋራይ ኮይኑ ዝጸንሐ ህዝቢ ናጽነት ኤርትራን ሓርነት ካብ ተወፋርነትን ሓደን ተወራራስን ትርጉም ሃበ ክሳብ ምውዳእ 1946 እዚ ናይ ትግረ ምልዕዓል ሃይማኖታዊ ማእዝን ወይ ጠባይ ወይ ስም ከይሓዘ ጸንሐ ብሓቂ ከዓ ክሳብ እዚ እዋን እዚ ብዘይካቲ ኣብ ማሕበር ሕብረት ዝነበረ ኣብ ኖማርቆስ ዝዕንግልዎን ዝደፋፍእዎን ክርስቲያናዊ ስብከት ሃይማኖት መፈላለይ ኤርትራውያን ነይሩ ክንብል ኣይንደፍርን ምስቲ ኩሉ ክሕዞ ጀሚሩ ዝነበረ ኢትዮጵያዊ ኣንፈቱ ዓብደልቃድር ከቢረ ብላታ መሐመድ ዑመር ቃዲ ሼኽ ኢብራሂም ሱልጣኑን ባዕሎም ካብ ማሕበር ፍቅሪ ሃገር ኣይወጹን ዝነበሩ ዑመር ቃዲ እኳ ክሳብ ድሓርውን ተጣባቐ ሕብረት እዮም ኮይኖም ጸኒሖም ከቢረ ግን ብለካቲት 1946 ምስ ሓወስቲ አንጻር ፈሌት ኮይኖም ምእንቲ ሕብረት ጥርዓን ንምምሕዳር ብሪጣንያ ከም ዘቕረቡ ርኢና ኣለና ኣብ ምንቅስቓስ ኤርትራን ኤርትራውያን እንተኾነውን ብምልኦም መራሕቲ ህዝቢ ሳሆ ምስ በዓል ራእስ ተሰማ ከም ሓደ ኣካል ኮይኖም እዮም ሓሳባቶም ዝሰርዑን ጠለባቶም ዘቕርቡን ዝነበሩ ኣብ ሰራየ ዝነበሩ ጀበርትውን ምስ ክርስቲያን ናይቲ ከባቢ ሰሚሮም ብታሕሳስ 1945 ናይ ናጽነት ጥርዓን ኣቕሪቦም ነይሮም እዮም بتماساسالي بسم 25,000 أسلام كتما أسمرا بدقيات حسن على زمرحو 10 مراحتي انقلاي آتو ولد أب ولد مريم زفرمو لطرعان عبت ورحتنا من محدار بيتيحونا بري بزحات تنتنت بوليتيكا إرترا يخونو نايت اوان من محدار بريطانياويان منقلي بوليتيكا وتحساسبا إرتراويان هايمانوت كمزنا برقيروم يغربون كأموني يفتنون يوم عبشعن 904 جن بزيكات نوح عمتات زتنحي بعسرت حمشتن حاسه 946 كا مليسونا برتاو متهرران بصيحو بعرق زهاد اجጭ ጦር አንጽን አደግለን ካልክ ተቀስ ዝኽል ባሲያ መንጎ አባላት ተክልት ሃይማኖታት አይነበረን ጦር አንጽን አደግለን እንተኾኑውን በመሬት ዳንበር በሃይማኖታው ጽልኢ አይተዋቁዑን ነሩን ተተባህለ ዝመጽእ ኩነታት ክፈጥሮ ዝኽል ዝነበረ ስግኣት እዩ ማሕበር ሕብረት بجهاد ክርስቲያናው ስብከት ይሰብኽ منبار ኩውል አይነበረን ግና ውሽጡ እስላም ዝሐቆፈ ማሕበር ስለዝነበረ كساب مفارق 4 نت سبكت تبعت بالنت زوستو أبالاتو من البات كندت بزحن ميزان زينو بروم كونو يقولو زغنتات زقنو وحيد سنحن هلكتها بسمرا
ربع 28 نحاسة 1946 حدا بوليتيكا نايت اوانت يخون ابزمت انفوتو عبد صلوا زمص زسق فصامي ابس مرات راي ابز تتقصعلت معلت عيد سلازنبره غول سوداناوያን ወታደራት እንግሊዝ ኣብቲ ንጨርሕ ባሻውል ዘደይብ ካብ ሹቕ ዝወርድ ጽርግያታት ሸተኽ በተኽ ክጻወቱ ወዓሉ በገለ ምኽንያት ከአብኡ ምዝነበሩ ኤርትራውያን ተባሱ አምባጋሮ ስለስተፈጥረ ሓደ ሱዳናዊ ክመውትን ከሎ ውሑዳት ተሃሲዩ እዚ ምስተሰምዐ አባራካታቶም ዝነበሩ አስታት ሰብዓ ወታደራት ሱዳን بعسرتات تطرنيفوم براتوم لوغيموم سونكوم ويسانجاتاتوم ገቲሮምን ናብ ማእከል ከተማ ጎየዩ ቀተልትቶም ሱዳናውያን ክርስቲያን ስለስተባህሉ ድማ ናብቲ ክርስቲያን ይነብሩልዮም ኢሎም ዝሓሰብዎ ዞባታት ብምኻድ መዕመምያን ዘይነበሮን ማዕተብ ንዝኣሰረን ወሰን ኢሎም ረሸኑን ሓረዱ ኣብዚ 2 ሰዓት ዝወሰደ ህልቀት ሰላማዊ ህዝቢ 46 ኤርትራውያን ክሞቱን ከለው ሰብ ዓቢሎም ቆሰሉ ካብ ሱዳናውያን ሰለስተ ሙውታትን 13 ቁስላትን ነበሩ ኣብ ሳልስቱ ዝወፀ ፍሉይ ሕታም ሰሙናዊ ጋዜጣ ናይ ሓዘን ቅንያት ከም ዝተኣወጀን ንሓገዝ ስድራ ቤት ግዳያት ዝውዕል ውጽኢት ገንዘብ ንኽግበር ብጠቕላላ ማሓዳሪ ተወሲኑ ከም ዝተጀመረን ገለጸ ዝርዝር ኣስማት ሙውታት ከኣውፀ ትሬቫስኪስ ኣብ መጽሓፉ ወታደራት ሱዳን በቲ ኣገባብቲ ኣብ ጽርግያታት ተፈንዮም ከም ድሌቶም ሰብ ክቆትሉ ምኽኣሎም ኢድ እንግሊዝ ስለዝተሓወሰው ይዝብል ጥርጣረ ኣብ ህዝቢ ከም ዝሓደረ ይገልጽ ነቲ ህዝቢ ከም ሕሳብ መቕጻዕት ናይ ትደገፍቲ ሕብረታዊ ወርሒ ሓምለ ዘለዓልዎ ሁከት ኮይኑ ከም ዝተራእየውን ይእምት ጠንቅን መበገስን ናይቲ ባእሲ ግን ብምኽንያት ምትእትታው ሱዳናውያን ኣብቲ ናይ ሓምለ ዕግርግር ክርስቲያን ሓበሻ ብልዕል ወታደራት ሱዳን ኣሕዲሮሞ ዝነበሩ ጽልኢዩ ይብል ትሬቫስኪስ ብድሕሪኡውን መምሕዳር ብሪጣንያ ሓንቲ መርማሪት ሽማግለ ኣውፅዩ ንገለ ሱዳናውያን ከሲሱ ነይሩ እዩ ኣብ ልዕሊ ወታደራት ሱዳን ካብ ኤርትራ ኣውፅዩ ኣብ ትሕቲ ብሪጣንያዊ ፊልድ ማርሻል መንቶጎመሪ ይዋግኡ ንዝነበሩ ወታደራት እንግሊዝ ከም ዝትክኡውን ገበረ እዚ ኩሉ ግን ህዝቢ ከእምን ኣይከኣለን ስለምንታይ ወታደራት ሱዳን ን2 ሰዓት ዝኣክል ፋሉል ተሰዲዶም ፖሊስ ኤርትራ ካራቢኔሪ ጣልያንን መኮንናት እንግሊዝን ከኣበይ ተሸሪቦም መልስናይዚ ብጽሑፍ ዘይኮነ ሳብ ዝኽሪ ሰባት እዩ ዝያዳ ዝርከብ ሓደ ናይ ሽዑ ኣባል ፖሊስ ዝነበሩ ሽማግለና ኣብነት ነዚ ስዕብ ዝኽሪ ናይ ትዕለት እቲ ይገልጹ ገለ ኤርትራውያን ምስ ኣባ ኸሸብ ዝበሃል ተታሪኾም ንሱና ፖሊስ ሱዳን ከይዱ ጠሪዑ እንግሊዝ ንኹላትና ኤርትራውያን ፖሊስ ጸዊዑ ኣብታ ጥቃንዳ ማርያም ዘላ ፓላሶ ኣባ ሓበሽ ኣኪቡና ክሳብ 200 ንኸውን ኢና ካብ ርሑቕ ብሸነኽ ኣባ ሻውል ተኹስ ሰሚዕና ዝሃደሞ ሓደ 2 ሓረውያ ሰብ ይቆትሉ ኣለው ኢሎምና ሰዓት 3 ቢሉ ይኸውን ይዚ ተኹሱ ግን ክሳብ ዝመስል ጸኒሑ ንገብሮ ነገር ኣይነበረን ትሚልና እዚ ንልኡምነት ወይ ዘይምክልኻል ሓይል ፖሊስ ኤርትራ ብዝምልከት እዩ እቲ ጉዳይ ብቆንዱ ግን ካልእ መበገስ ከም ዝነበሮ ይግለጽ እዩ በዚ መሰረት እቲ ባእሲ ብጠላዕ ወይ ሸተኽ በተኽ ስለዝተበገሰ ብውሕዱ ብወገንቶም ኤርትራውያን ምስ ካልእ ዝተዛመደ መንቀሊ ነበሮን ይኹን እምበር ምስኦም ዝነበሩ 2 ሰባት ሬሳ ናይቲ ዝሞተ ሱዳናዊ ሒዞም ቪላጅ ጆኒዮ ናብ ዝነበረ ማዓስከር ሱዳናውያን ምስ ወሰድዎ እቶም ወታደራት ዓጢቖምን ተዳልዮምን ኣብ ተጠንቀቕ ጸኒሖም ንኽወጹን ወሪሮም ነቲ ገበን ንኽፍጽሙን ከኣ ግዜ ወሰደሎምን ዝብሉ ናይ ሹዕ መሰኻኽር እውን ኣለዉ ቀጥታዊ መኽሰብ ናይቲ ህልቀት ግን ንመንግስቲ ኢትዮጵያን ማሕበር ሕብረትን ኮነ ቀብሪ ንጽባሒቱ ኣብ መቃብር እንዳ ማርያም ምስተፈጸመ ጠቕላል ማሓዳሪ ኤርትራ ልዝም ንኽገብር ንድሕሪ ቀትሩ ዓበይቲ ዓዲ ዓደመ ኣብ መንጎ ዚኣቶም ኣብነ ማርቆስ ሙፍቲ ኤርትራ ደጊያት ሓሰን ዓሊ ደጊያት በየነ በራኽን ካልኦት ኤርትራውያን ኣማኸርትን ትምምሕዳርን ነበሩ ኣብዚ እቲ ጠቕላል ማሓዳሪ ሓዘኑ ገሊጹ ስርዓትን ፍትሕን ክረጋገጽ ምዃኑ ተማባጽዐ እቶም ሽማግለታት ድማ ነዚ መልእኽቱ ዝንህዝቢ ከም መሓላልፍሉ ተላበውሞ ሓሳባት ንኽህቡ ዓደሞም መጀመርታ ደጊያት በየነ በራኺ ኣብ ልዕልቶም በደለኛታት ፍስሒ ክፍጸም ኣተሓሳሰቡ ቀጺሎም ኣቶ ወልደ ኣብ ወልደ ማርያም ከምዚ ዝስዕብ ተዛረቡ ንዓይኒ ርእሰይ ከምዚ ዝበለ ብዙሕ ኣይገርመንን እዚ ከምዚ ዝበለ ጉድኣት ከኣ ናይ ሓደ ቄናን ምምሕዳር ፍረንሳ ዓቤን እንዳኣምበር ብድንገት ዝተረኽበ ጉድኣት ኮይኑ ኣይረኣየንን
كم زقودات بفقاد عم حدر تزورده إلك أمن أي كإلن جنا بقد محيدة سومناتنا عرب أباي تبأمنكو كعكلو بدك إنجليز التمرح عبي حيل تلعيلون رديئة عقبان بمكلت آفو بدل زي بلو دمدك إيرتراخ فسس كلو جنا وتهدرات دك إنجليز كرود ويلون بزي مكلت آفوم سي بوزح قرب عب هاقرنا ملوء سلام انت كركب نهاقرنا بمانم قوانام بلعتن يانجيركم اب كندم المحدار نحنا بعلنا بتحتيكم كويننا خنم محادرو فقودلنا نعي ابنو ماركوس زربايقنا مرتن محنحانن زنبورو نسوم نقوونا بتقبري نتي تغلال محداري ازيو قدايكا ناتكا يبو مبال اب قدم هزب حلافنت نايت هلكي تاسكيمو مونيروم يو حجونا بتركب إللنا بلا تقبل هزبس كم زبلا كركب قبو أيكونن نقوق وحزاقرا قواتعقب وانزل لهم سي بارعي أملاق زتفت رسب قدا كمي زبلا دحنة عقبان كتبو وزي قباكم إلهم بقطع نقفون قصتون بدحرزي بالترافاسكيس مرات عسران شمونتن حاسق التفوان ملأ كبسات لابعي أقدمنا حيل حبرتاب كتماتات كابونا بوا بسمران كوابيان زيادة زدلدل خمزنا برقليسنا نيرنا حجيقن تسلقاتن كبسة بلعل قزقات عدون بنهر الحامي نابي تيبيا قزقا قلح مبالون نبورنا خونا خدي منقستي تيبيا خانز بزقباء نربح عمز موزوتو نابنت تغلالا محدار برقيدر بينوي بزعزوزو مسرت نسدرا بيت قديات عسران شمونتن حاسق غنزب كواس آجميرو نيريو يكون امبر شحوكا بعلم ابنو ماركوس كابتوم قداموت لقست بمخان 300 شلن انتهابو بوشت وشتقن كاب ايد قتل تخاك حساي تقبل زبل قزت بمتحللاف نتا قديمو مكوننات انجليزا واص يموزنو بورغنزب كونينو مونيروميو بزحبازي برغيدر بينوي بعلو اتندبه سيلنا زوفنا يغنزبنا قبول كوين كركباي تخالن نت مغنيات محسامي دما تقبيله استوعيله يلو غنا خيتهم ناي محسام تزاز زحلوفو سباتسي نتوم منبابرو ጨኒقوم زلو كابز ገንዘብ زون رديت كرخبو زخول سبات بديلومم كيهلو حسب بمبال امارره ابتام منقام محدرتن حزبن زنبره ركب زغودو تكبارات هلقيت ايد من محدار اينبرن كبل كاتزاربه ازي بابو ماركوس زتمرح محسام دبس من محدار بريطانيا جن وطن زنبورو يمثل اب مجمار ورح تقمت 1946 አፄ ኃይለ ሥላሴ ንስድራ ቤቶም ዝሞቱነቶም ተወጉን ዝዕደል ወይ ዝወሃብ 40,000 ሽልን ምብራቅ አፍሪካ ብሌዝን ኦፊሰር ኮሎኔል ነጋ ኃይለ ሥላሴ አቢሎም ሰደዱ ብርጌደር ቦነይውን ስለቶም ዝተጎዱ ከም ዝተቀበሎ ፍለጠ በተሐገዝ በመገድ ኮሚቴ ደቀባት ንخبوሃቡን ፈቀደ በዚህ መሰረት ኮሎኔል ነጋ ኃይለ ሥላሴ ገንዘብ አፄ ኃይለ ሥላሴ ንግዳያት ህልቂት ትህብ ኮሚቴ ከም ዝቆመት ዘፍልጥ ምልክታብ ጋዜጣ አውጽ ናይ ገባባ ከፋፍላ ቅጥዑን ሓንጸዘ እቲ ዘገድስ እቲ ልግስ ዘይኮነስ ኃይለ ሥላሴን ኮሎኔል ነጋን ኣብ ቅድሚ ህዝቢ ንሳቶም ከም ሓለይቲ እቲ ምምሕዳር ድማ ከም ጨኳኑ ኮይኖም ይቀርቡ ነይሮም እዚ ድማ ብመጠኑውን ይኹን ሕብረት ጽቡቕ ስም ንኽረኽቡ ነጋ ኃይለ ሥላሴ ድማ ኣብ ጉዳይ ህዝቢ ኢዱ ብጋህድን ክእቱ ኸኣለ ኣብዚ ግዜ እዚ ወግዓው ፖለቲካው ሰልፍ ኣይተፈቅደን ዝነበረ ግን በ25 መስከረም 1946 ኣብ ፓሪስ ዝተጋቡ ሚኒስትራት ጉዳያት ወፃናይተን ሓያላት መንግስታት ኢጣልያ ብልዕል ግዝኣታታ ዝነበራ ጠለባትን መሰላትን ከተልዕል ወሲነን ነበራ ነቲ ጉዳይ ባዕላትን ክፈትሖ እንተኮይነን ድሌት ህዝብ ምውካሳት ላይ ክኸውን ግድን ስለዝነበረ ድማ መምሕዳር ብሪጣንያ ነታብዕዮ ፖለቲካ ዝነበረ እገዳ ብምልዓል ኤርትራውያን ብናጽነት ርእይቶታቶም ንኸቕርቡ ፈቀደ ስለዚ ድማ ወርሒ ጥቅምት 1946 ብርጌደር ቤኖይ ኣብ መላእ ኤርትራ ብምዛር ህዝቢ ተወዲቡ ርእይቱ ከፍልጥ አተባብዐ ህልቀት 28 ነሐሴ ዝፈጠሮ ስምዒት ገና ብጉሁሩን ከሎ እዩ ናይ 25 መስከረም ውሳኔታት ፓሪስ ዝመጸ እግሪ ዝዳሕረዋይ ከዓ فقاد برغيدر بينوي تأوجي كل زاب حد اوان ممصو አጋጣሚ ጥራይ ነሩ መባላ ያድፍርን ምክንያቱ ውጡን ዝነበረ ዘምስሎ ጎን ዝኸይድ ካለ ፍጻሜታቱ ነሪዩ ናብነት
بسولوس 10 مسكرم 1946 نبع القدس يوحنس زوج حليتي عبس مرا 3 بومباتات تدربي اتن كلته نافلطاتن عبيتن زخونو ኤርትራውያን እተሓንቲ ድማ ናብ ሓደ ዓረባዊ ጉዳት ግና ያውረዳን ኣብትናይ ሰሙን ሕታማት ጋዜጣ ደጋት ሐሰን ዓለ ሓደ ካብቶም ግዳያት ዳርባ ቦምባ ከም ዝነበሩን ጉዳት ከም ዘይበጽሖምን ዝገልጽ ንበጻሕቶም ድማ ዘመስግን ቃል አቅርቡ ካብቲ ጸኒሑ ንቡርን ዝውትርን እናኾነ ዝኸደ ፈተነታት ቅትለት ኣብ ልዕሊ ደገፍቲ ናጽነት እዚ ተቀዳማይ ነበረ ደጋት ሐሰን ካብቶም ቀዳሞት ዒላማታት ናይ ግብረ ሽበራ ክኾኑ ዘገርም ኣይኮነን ንሶም ብ1883 ኣብ ዓዲ ሐንስ መራጉስ ሰራየ ዝተወልዱ ኮይኖም ብዙሕ ቋንቋታት ዝፈልጡ ብትርጁማንነት ካልእ ክብ ዝበለ መዝነትን ኣብ ትሕቲ ጣልያን ዝሰርሑ ክሳብ ኣብ የመንን ስዑድያን ዘገልገሉ ምሁር ሰብ ነበሩ ኣብ መንጎ እስላምን ክርስቲያንን ኣስመራ ክብ ዝበለ ተሰማዕነት ዝነበሮም ካብቶም ዝረአዩ ናይ ትእዋነት ናይ ፖለቲካ ሰባት ከኣ ነበሩ ኣቀዲምና ከም ዝረአናዮ ናይ 4 ሰነዳት ብሪጣንያ ደጋት ሐሰን ካብ መስረት ማሕበር ፍቅሪ ሃገር ክነሶም ናይ ሕብረት አንፈት ገለ አባላት ምስራአዩ ቀልጢፎም ዝገደፉዋን ካብቶም ቀዳሞት ናይ ናጽነት ሐሳብ ከሕዱሩ ዝጀመሩ ነበሩ ኣብ ትቅድሚ ህልቀት 28 ነሐሰ ዝካየድ ዝነበረ ጋዜጣው ክትዕ ኣብ መንጎ ተፈላለዩ ሰባቱን ርትዕን ክነግስ ኣተኪሮም ዝላበው ዝነበሩ እዮም እዝን ሕብረት ዘይድግፋት ተሐሳስቦም ዒላማ ከም ዝገበሮም እምበኣር ዘጠራጥር ኣይኮነን ከም ደጋት ሐሰን ቀልጢፎም ግዳይ ግብረ ሽበራ ሕብረት ዝኾኑ መራሒ ኣስላም ኤርትራ ሓጂ ኢማም ሙሳ ነበሩ ንሶም ካብ መጀመርታ ካብ መስረት ማሕበር ፍቅሪ ሃገር ጥራይ ዘይኮኑ ንመሰል ኤርትራውያን በሓፈሻን መሰል እስላም ብፍላይን ዝጣበቁ ጸኒሖም ናብ እዋን ፌደሬሽን ንመሰላትን ናጽነትን ኤርትራ ዝተቃለሱን ብዝተፈላለየ ናይ ማእሰርትን ምፍረራሕን መንግስቲ ኢትዮጵያ ዝሓለፉን ሽማግለ ነበሩ ብ1946 ንሶም ናብ ቤቶም ብዝተተኮሰ ናይ ኢድ ቦምባ ካብ ሞት ደሓኑ ካልኣይ ኣብ ዝቅንያት ዝተፈጸመን ቁሩብ ጸኒሑ ከዓ ዓብ ፖለቲካዊ ኣገዳስነት ዘምጽአን ጉዳይ ሙራድ ናይቶም ጸኒሖም መራሒ ሕብረትን መሪሕ መንግስቲ ኤርትራን ዝኾኑ አቶ ተድላ ባይሩ ካብቲ ክሳብ ሽዑ ሒዞሞ ዝነበሩ ምምሕዳራዊ መዝነት እዩ ክሳብ ዝእዋን እዚ ተድላ ባይሩ ኣብ ኣገልግሎት ምምሕዳር ብምንባሮም ክኸውን ይኽእል ሩኡይ ዝኾነ ፖለቲካዊ ስራሕ ክሰርሑ ወይ ከም በዓል አቶ ወልደ ኣባብቲ ዝነበረ ጋዜጣው ክትዓት ከኣትው ይተራዩ ከም መጠን መምህር ንምምህርና ዝምልከት ኣስተምህሮታት ይህቡ ሓሊፎም ከኣ መሃር ዝኸውን ዓንቀጻት ይጽሕፉ ነይሮም እዮም ጆርዳን ገብረ መድህን ንኮሎኔል ነጋ ኃይለ ስላሴ ብምጥቃስ ተድላ ባይሩ ኣብ ኣገልግሎት እንግሊዝ ከለዉ ጀሚሮም ልኡኽ ናይ መንግስቲ ኢትዮጵያ ከም ዝነበሩ ይገልጽ ርክቦም ምስቲ መንግስቲ ካብቲ ናይ ካልኦት ደገፍቲ ሕብረት ዝተፈለየ ናይ ስለያ ዝምድና ነይሩ ዝብል ካልእ ጭብጢ ዛጊት ኣይንረክብን ግን ጸኒሖም ባዕሎም ብዝተኣመኑሉ ቅድሚ ምምጻእ ብሪጣንያ ኣብ ዓድዋ መምህር ካብ ዝነበሩሉ እዋናት ሒዞም ፈታዊ ኢትዮጵያ ዝነበሩ እዮም በዝኾነ ናይ ተድላ ባይሩ ካብ መዝነት ምምሕዳር ሙራድ ንኢትዮጵያን ማሕበር ሕብረትን ዝዓበየ ጸጋ ነበረ ንሶም ብ1914 ኣብ ገረም ተወልዱ ኣብ ናይ ሽወደን ሚስዮን ትምህርቶም ምስ ወድኡ ድማ ኣብ ሃገር ኢጣልያ ፍሎረንስ ትበሃል ከተማ ንሸውዓተ ዓመት ብምምሃር ካብቶም በጻብዕ ዝቁጸሩ ልዕል ዝበለ ትምህርቲ ዝቆሰሙ ኤርትራውያን ንምዃን በቕዑ ብምልከት ቋንቋታት ጣልያንን እንግሊዝን ብዝተረቐቐ ተሓሳስባን ዘመናዊ ካይዳን ኣብቲ ግዜ ካብ ዝነበሩ ኤርትራውያን ጸብለልታ ከም ዝነበሮም ይንገረሎም ምኽንያት መውረዲኦም ብተቃውሞ ናይቲ ብነሐሰ ዝተኻየደ ህልቀት ምንባሩ ዝገልጹለው እቲ ኮይኑቲ ማሕበር ሕብረት ሓደ ሓያል ኤርትራው ተጣማቂ ከም ዝረኸቡና ጸንሐ ዝበርህ ጉዳይ ኮነ ብሓጺሩ እምበኣር ኣብ ወርሒ ጥቅምቲ 1946 ናበይ ገጹ ከም ዘዘንብል ዘይፍለጥ ጭኑቕ ፖለቲካዊ ሃዋሁ ኣብ መላእ ሃገር ሰፊኑ ነበረ ኣብ ከምዚ ዝበለ ኩነታት ካዩ ዋዕላ ቤት ጌርጊስ ዝተኻየደ
صورة